عدجنا እግዚአብሔር ስሙን ዘላለም ይባረክ ኢየሱስ ጎይታይ ለሞን ዕድል ሂቡና ከምዚልና ኣብ ቅድሚኡ ደው ክንብል ከምዚልና ኣብ ቅድሚኡ ክንከብ ካብ ምሕረቱን ካብ ጸጉውን እሞ ክብርን ዘላለም ነው ይሁን ኢየሱስ ጎይታይ ለሞ አንቱን ዕድል ሂቦምኒ እግዚአብሔር ከአነዛ ዕድል ሂቡን ለሞ ክብርና አምላክ ይሁን ኢየሱስ ክርስቶስ ጎይታይ እግዚአብሔር ኩሉ ጊዜ ነህዝቡ ዝዛረበለው እግዚአብሔር ዝዛረበለው እግዚአብሔር ነህዝቡ በቃሉ ገይሩ የጸናነ በቃሉ ገይሩ ካብት ዘለው የተንስ በቃሉ ገይሩ ይፈውስ ኩሉ በቃሉ ይዝሆን ንዓለም በቃሉ ፈጽርዋ ኩሉ በቃሉ ካብ ቃሉ ዘሐልፍ ነገር ወላ ሓደ የለን ንሱ ተዛረበው ይኸውን ኢየሱስ ክርስቶስ ጎይታይ እግዚአብሔር አምላክ ስሙ ይባረክ ለሞን ስለተቃል ዝንጽሊና ኢየሱስ ጎይታይ እግዚአብሔር ነመስግነ ካለና ክብርን ህበክ ካለና ለሞን እግዚአብሔር አምላክ ኣብ ቅድሜኻ ደው ክንብል ካባኻ ኮይኑልና ንስኻ እግዚአብሔር አምላክ ምሕረትካን ጸጋኻን ስለዚህ ተፈለየና ይሞ ነመስግነ ካለና ሓደኳ ዝምካሕ የለን እግዚአብሔር አምላክ ትምክሕትና ንስኻኻ እግዚአብሔር አምላክ ረዲኻና ካብ ክፉእ ዘበለ ሁሉ ሰሙን ሙሉ ሓሊኻና እግዚአብሔር አምላክ ክፉእ ስለዚህ ለይኮነን እግዚአብሔር ሓጽር ኮይንካናኻ እግዚአብሔር አምላክ ቀጽራው ኮይንካና ሐሞን መስክነካለና እግዚአብሔር አምላክ ለሞን እግዚአብሔር አምላክ ቃልካ ክንሰምዕ ንዓኻ ገጽካ ክንርኢ መጽናለና እግዚአብሔር አምላክ ንስኻ ተዛረበና በመንፈስካ ንስኻ ተዛረበና እግዚአብሔር አምላክ በወድኻ በኢየሱስ ክርስቶስ ስም ኩሉ ክብርና ዓኻ ንበካለና ልብ ነፍስ ወከፍ እግዚአብሔር አምላክ ተዳሉ ንጽሊ እግዚአብሔር አምላክ በወድኻ በኢየሱስ ክርስቶስ ስም ንዓይካ እግዚአብሔር አምላክ ክድግፈን ንጽሊ ያለሁ እግዚአብሔር አምላክ በወድኻ በኢየሱስ ክርስቶስ ስም ከምት ዝመጻናዮ አይኑጻ እግዚአብሔር ተለዊጥና ክንወጽእ ንስኻ ክትረዳና ክድግፈና ንጽሊ ያለና ክብር ሁሉ ምስጋና ንዓኻ ይሁን ኢየሱስ ጎይታይ ሃሌሉያ እግዚአብሔር ስሙን ዘላለም ይባረክ ትማሊ አጋጣምሲ አነ ሎም ከም ዘግም እንኳን ይፈለጥኩም ግን ምሽት ለይትም ሶልኒ ኦኬ እግዚአብሔር ኣብ ልበይ ዘቀመጦ ክዛረብ ምክንያቱ እግዚአብሔር ናይ እግዚአብሔር መንፈስ ይዛረብ በር ሰብ አይኮነን ኢየሱስ ክርስቶስ ጎይታይ ንሕናስ መተሓላለፍቲ ናምበር እግዚአብሔር ንቃሉ ዘሐልፍ ንቃሉ ባአና ገይሩ ይሐልፍ እግዚአብሔር ግን እዩ ዝዛረብ ኢየሱስ ክርስቶስ ጎይታና አምላክኒ ለሞን እንታይ ይኽብል ንእግዚአብሔር ሲ ንተአመን ነው ይሉ ልበይ ባአኻ ምሽ ብነራ ተወኪለካ ሳይሓፈርኩን ይሉ እግዚአብሔር አምላክ ለሞን እንታይ ክንእመኖ ዝደሊ አምላክ ኢየሱስ ክርስቶስ ጎይታኒ አምላክን ንምንታይ ንእመኖ ምን ከልና ግን ቃል አምላክ ምክንያቱ እዚ መጽሐፍ ቅዱስ ተጻሒፉ ዘሎ ሙሉ ንዑ ክንእምቦን ከላስ ንእግዚአብሔር ክንእመኖ ኣብ እግዚአብሔር ክንውከል ኩሉ ነገርና ናብ እግዚአብሔር ክንወድቅ ምክንያቱ ንሱ ይሓሊልኩም ይተባሂል ተጻሒፉ ኣብ ቃል አምላክ ሕጂ አንታይ ንምንታይ እቴለ እግዚአብሔር ይርእዩ ብናሓልፎ ዘበለ ሁሉ ዝሪኤና አምላክ ካብ እግዚአብሔር ምርአይ ወጻይ የለን ምክንያቱ ቃሉ ሆሙ ስለዝብድ ማለት አብነት ኮነና እንታይ እናሐልፎ ሁሉስ ይርእዩ ክብልን ከሎ ሰብ እግዚአብሔር ተዘገሊጽሉ ክሪኦ ዝኽእል ድሩት እዩ ወላ ነቢ አምላክ እንተዘከፊቱ አይኑ ክሪኦ ዝኽእል ሊሚት እዩ ካብ እግዚአብሔር ግን ዝተኸወለ ነገር የለን እግዚአብሔር እናሐልፎ ሁሉ ዝርኢ አምላክ ቃል አምላክ ኣብ ዘፍጥረት ምዕራፍ 16 ኮስተኩም እንዳንበብና ተዛሐለፈ ኩላትና እንፈልጠና ታሪክ ኢየሱስ ክርስቶስ ጎይታይ እግዚአብሔር ዝርእዩ ንሐልፎ ሁሉ ዝርእና አምላክ እሺ 16 ካብ ሸውዓተ ታሪክ እንፈልጠና ምሽ አቤት አብርሃም ሓደ ነገር ተፈጢሩ ምክንያቱ ግዝእቱ ያ አጋር ሳራኻ ሰቤት አብርሃም ግን ብድፊት ሳራ አብርሃም ናብ አኻቱ ተገዲዱ ሓደ ነገር ከአቤቱ ጋጢም እዘጋጠመ ነገር ነብርሃም ከብድ ወድ 84 ዓመት አብርሃም ሹዕዩ ንመጀመሪያ ጊዜ ውሉድ ዝብል ነገር ወይ ከዓ አማህፀን ሰቤቲ ውላድ ክረክብ ይሉ ዝገበሮ ተስፋ ምክንያት ተለፊዩ ዘአተው ኹንበር ግን ሓደ 84 ዓመት ተጸበየ ሰብአይ ውሉድ ክረክብ እንከሎ ዘለዎ ሓረርታ ኩላህና እንፈልጠና ወላት እግዚአብሔር ዝሃቦ ተስፋ እኮ ካብ ሳራ እንተ ዝኸውን ተስፋ ማለት ነዊሕ ትጽብስ ንልብ እንታይ ይገብሮ የማህመኖ እዩ እቲ ትጽቢት እንተ ማህመነ እኮ ግን ብድፊት ሰበይቱስ በአንተ በረኮላ አትያቱ አጋር ኣብ ዘይት ፈልጦ ያት ተደፊያ አትያ ምርጫ አይኮነን ሐሳብ አይኮነን ድሌታ አይኮነን ግን ክትአቱ ተገዲዳ
مساعتوت ግን ሓደ ነገር አጋጢሙ ምክንያቱ አባጫት ለይላ ክሪ አይደል ነይላ ዛሰብ አብርሃም ምርጫ ይብሉን ካብ ገጽ ውጭ ይወኸይዶ ዛሰብ ዚ አረዳ ይብላ ሓደ ጊዜ እንታይ መስልኩም ሰብ ዘይሪኦ ማንንም አይረዳን ንብሎ እግዚአብሔር ግን ይርእዩ ንዓልፎ ሁሉ ይርእዩ ንነብዖ ሁሉ ይርእዩ ተዓጺና ዝበኸናዮ እግዚአብሔር ይርእዩ ሰብ አይራይካ እግዚአብሔር ግን ይርእካይ ነዛ ሰብ ዚያ ክትጓዓዝ ጉዕዞ አክጅምር ከላሲ ከቢዲ ምክንያቱስ አይጸለየትንኮ ግን አብ ሰማይ ያለው ንዓልፎ ሁሉ ዝርኢ አይኮነን ሎሚ ንሕና ብደሙ ዝተጠረና ብደሙ ዝድሓና ውሉድ አምላክ ዝኾናሲ ኣብቲ ግዜቲ ኣብ አብርሃም ቤት ዝተፈጥረ ነገር ካብ እግዚአብሔር አይኒ አይተኸወለን አብርሃም ክጽልይ አይንረይና አጋር ግን ተጓዕዞ አም ጀመረት እግዚአብሔር ርእይዋ ነቲ ዝርእሲ ኣብ ዝርእዩ ኢላ በቃ ንሳቅድ መሕጅ ዘይራአየቶ ግን ዝሪአ ከም ዝኾሎ ተረዲአ ዝርኢ ያሎ ኢላ ኣብ ሰማይ ኮይኑስ ዝርኢ ያሎ ነቲ ዝርእንስ ኣብ ዝርእዩ ኢላ ኢየሱስ ክርስቶስ ጎይታይ መልአክ እግዚአብሔር ግና ኣብ ጥቃ አይኒ ማይ ኣብ በረኻ ኣብ ጥቃ መገዲ ሹር ኣብ ዘሎ አይኒ ረኸባ ንሱ ድማ አታአጋር ግዜ ተሳራይ ካበ መጽኺ ናበይ ከተኸድልኺ ንሳኻ አነ ካብ እመቤቴ ሳራይ ይሃድም ኣለኹ እቲ መልአክ እግዚአብሔር ከኣ ናብ እመቤትኪ ተመለሲ ኣብ ትሕቲ ኢዳ ኣብ ትሕት በሊ ሕጂ አስተውዕሉ እዚ መልአክ ዚኣ ብሳራ ክትሪኣ ከማን ስለለለየት ያቆተባራ ዘላ ሓደ ጊዜ ምሻሎ ነገራት በቃ ተወድዩ ምክንያቱስ ከመይ ገረ ክትብል ከለኻሲ አምላክ ሰብ ፈትሖ ዘይከኣለ ነገር አምላክ ሓሊፉ ከም ዝፈትሖ ኢና ትርኢ ኣብዚ አምላክ ሲ አቤት ሳራስ አትዩስ ንልብ ሳራ ቀይሩ ነዛ ሰብ ዚኣ ክትቀበላ ገይሩ ወንበር ማንንም አማ አኸል ከኣቱን ከሎ አይንሪና ሓደ ጊዜ ሰብ ዘይፈትሖ እግዚአብሔር ካብ ሰማይ ርኢ ፈትሖ እግዚአብሔር ጣልቃ ያአቱ እግዚአብሔር ነገራት ይቀይር ሕጁን ረይዎ ሽዑ እቲ መልአክ እግዚአብሔር ድማ ነው ጥንሲኺ ኢልዋ ወድኻ ክትወልዲኺ እቲ እግዚአብሔር መከራኸር ሰሚዕሞ ስሙኻ እስማኤል ጥንስ ከም ዝኾነ ትርእዋ ወድኸም ተወልድ ነጊርዋ ስሙ ተውጾ ነጊርዋ ኣብ ላዕሊ ኮይኑ ኩሉ ዘይክወሎ አምላክ ኩሉ ዝርኢ አምላክ ከም ዘሎ ነዚ ክንርድኦ ኣለና በቃ ዝርእየና አምላክ ኣሎ በቃ ንዓይ ዝሓልፎ ዝርእየና አምላክ ኣሎ ዝበኽዮ ዝርእየና አምላክ ኣሎ ተሓቢኤ ዝበኽዮ ዝርእየ አምላክ ኣለኒ ምክንያቱ ቃሉ ከም ይዝብል አጭኹም ብዕጹብ ዝለመንኩሞሲ ብግህዶ ክበኩም ሰባይ ራእየኩም አነ ይርእየ እግዚአብሔር ስሙ ይባረክ ኢየሱስ ጎይታይ ንሳ ድማ ነቲ ዝርእየንስ ኣብ ዝርእዮ ኢላ ስምታ ዝተዛረበ እግዚአብሔር አታ ዝርኢ አምላክ ኢላስ አውጽያትሉ አምላክና ዝርኢ አምላክ ዝርኢ ይኹን ብንከልና ኣብ ቃሉ ስለዘሎ ርእዩ ኸኣ ሱቅ ዝብል ዘይኮነስ መፍትሕ ዘምጽ አምላክ ስለዝኾነ ነታ ሰብትያ እንታይ መፍትሕ አንተ ኢልኩም ምርጫ ይብላን ናብ ዝኾነ ያትኸይድ ዘላ ግን እግዚአብሔር ኣብታ ዝነበረታ ከም ትምለስ ገይሩ መፍትሕ ምጽኢላ ምስአት ወት ከኣ ሳራ ከም ተቀበላ ገይሩ ማለት ቀጽላ ያቁ ስጋብ ተሐርሳው ነራ ወዳ ስጋብ ዘዓብ ስጋብ መጨረሻ ስጋብ ተኸይድ ሲአዋን እንታይ እግዚአብሔር ኣብቲ ቦታ ተጣልቃ ስለዛቱ እግዚአብሔር ተሓቢ ንሓልፎ ኩሉ ዝርኢ አምላክ ኣብ ቃል አምላክ አነ ብጣዕሚ ኩሉ ግዜ ትገርመንላ እንታይ መስልኩም እስቄልሲ በቃ ኢሳያስ ትንቢት መጽዮ ክነግር ተነጊርዎ ከይዱ ነጊርዎ በቃ ይተሐዊና ኸይዱ ግን ኢሳያስ ትንቢት ካብ አምላክ እንተ ዘይተነጊሩካ ትፈልጦ ነገር የለን ሊሚት ይኻንሳ በቃ ነብይ ስለዝኾንካ ከም ድሌትካ ትንበዮ ነገር የለን እግዚአብሔር ተተዛሪቡ ጥራይ እግዚአብሔር እንተሪእካ ጥራይኻት እዚ ሰብዚ ተዛሪቡ ኣብ ካልኣይ ነገስ ምዕራፍ 20 ኣሎ ክሪኦ እንተደይና ምዕራፍ 20 ረይዎ ሕጂ ተሓቢ እንታይ ኢሉ መስልኩም ተመለ እንታይ ኢሉ ገጹና መንደቕ መሊሱ ወእግዚአብሔር ልምነካ ኣለሁ ኣብ ቅድሚ ካብ ቀዳማይ ካልኣይ ነገስ ካብ ክልተ ጀሚርና ክንሪአና ሽዑ ገጹና መንደቕ መሊሱ ወእግዚአብሔር ልምነካ ኣለሁ ኣብ ቅድሚኻ በሐቅን በፍጹም ልብ ከም ተመላለስኩን ኣብ ቅድሚኻ ጽቡቕ ከም ዝገበርኩን ዘክር ኢሉ ኣብ እግዚአብሔር ጸለየ ሕዝቅያስ ከኣ ብርቱዕ ብኽያት በኸየ ብሎ መጽሐፍ ሽዑ እንታይ ኢሉ ኮነ ኢሳያስ ገና ናብ ማእኸል ከተማ ነጊሩስ
ከይተመልሰ ናብ ሰበይቱ ከማን አይበጽሐን እግዚአብሔር ግን ካብ ላዕሊ ርዩ በቃ ታቢና ኣብ ቅድሚ እግዚአብሔር ንበኺስ እግዚአብሔር ይርእዩ በቃ ርዩ መፍትሕ ዘምጽኻ ታይልወሽዑ ገና ተንበርኪኹ ታ ከተማ ከይወፀ ከሎ በቃል አምላክ ከም ዝመጾ ተመለስ እሞ ንሕዝቅያስ ነዝመስፍን ህዝበይ በሎ አይገርምን አነ ምሕረት አምላክ ይገርመኒ እግዚአብሔር ዝርኢ አምላክ ይበቃ ንብዓትና ዝደርዝ አምላክ እግዚአብሔር ዝርህርህ አምላክ ዝድንግጽ አምላክ አዋተይ በቃ ተንበርኪኹም ስበኺስ እቲ ዝነገረ ነብይ ከማንሲ ናብ ገዙ ተመልሰን አመገድን ከሎ ተመለስ ይሎ ንብዓቱ ርእየሎ ጸሎቱ ሰሚዐየሎ ኣብ ቅድመይ ትሕት ስለዝበለ ማለት ኢየሱስ ጎይታይ እግዚአብሔር ዝርኢ አምላክ ይበቃ ኢየሱስ ክርስቶስ ጎይታይ እግዚአብሔር ስሙ ይባረክ ታይሎ ጸሎትካ ሽዑ ተመለስ ሞ ንሕዝቅኤል ነዝመስፍን ህዝበይ እግዚአብሔር አምላክ አቡኻ ዳዊት ከምዚ ይብላሎ ጸሎትካ ሰሚዐ ንብዓትካ ርእየኔሁ ከሕውየካየ በታ ሳልሰይቲ መዓልትኻ ናብ ቤት እግዚአብሔር ክድይብኻ ጸሎትካ ሰሚዐሎ ንብዓትካ ርእያሎ በቃ ሰብዚ ረአዮ እንነብዖ ንብዓትሲ እግዚአብሔር ካብ ላዕሊ ኮይኑ ስርዮ ንብዓትናኻ ደርዞ መፍትሕ የምጸልና ምክንያቱ ብዛዕባ ብዙሕ ነገር ንበኪና እኮ ተዓጺና ኣነ ብዙሕ ነገር ኣጋጢምኒ በኪየ ተዓጺ ነፍስ ወከፍናኻ ብዛዕባ ብዙሕ ነገር ንበኺየሎ ብዛዕባ ኣገልግሎትና ክኸውን ይኽእል ብዛዕባ ብዙሕ ነገር ዓጺናስ ንበኺየሎ እግዚአብሔር ግን ሎም እንታይ ይብላሎ ንብዓትካስ ዝርኢ አምላክ በቃ ርእኻ ስቕ ዝብል ኣይኮንኩን መፍትሕ ዘምጽእ አምላክ ንኢሳያስ ንሕዝቅኤል ብኸያት ፈሊጦ 15 ዓመት ኣብ ዕድሜኻ ወሲኻ ነገርካ ንብዓትካ ርእዩ መፍትሕ ዘምጽእ አምላክ ንሕና ከምኡ ኢና አምላክ ንምልኽ ዘለና እቲ ነምልኾ አምላክሲ ኩሉ ዝርኢ ኢየሱስ ጎይታይ ሎሙ እንታይ ዝነግረና ዘሎ እግዚአብሔር ዝነባዕኹሞ ዝንብዓትሲ ዝርኢ አምላክ ክንስኻ እንታይ መፍትሕ ከዓ ኣለኒ መፍትሕ ከዓ ዘምጽእ አምላክ ኢየሱስ ክርስቶስ ጎይታይ ክብርና አምላክ ይሁን ንምንታይ ንእመኖ ንአምላክ እንተይልና ካብ ቁጽጽር አምላክ ወጻኢ የለን ዝኾነ ዓይነት ነገር ካብ ቁጽጽር አምላክ ወጻኢ የለን ንሕና ኣብቂዑ ንብሎ ተስፋ የብሉን ንብሎ ካብ ቁጽጽር አምላክ ወጻኢ የለን ቃሉ ከምኡ ዝነግረና ካብ ቁጽጽር ወጻኢ ከምዚ የለን ኣብ ኢሳይያስ 40 እንታይ ይብላሉ መሲ ኩላና ንፈልጦ ቃል ኣሎ ኢየሱስ ክርስቶስ ጎይታይ ምክንያቱ ካብ እግዚአብሔር ወጻኢ የለን ካብ ቁጽጽር አምላክ ወጻኢ የለን ኣብ ህይወትና እንታይ መስልኩም ሓደ ነገራትሲ ልዕሊ ቁጽጽርካ ዝሆናሉ በትናትካ አምሮክ ተሓስቦን ከለኻ ወላ ሰብ ክፈትሖ ኣይክእልን ትብሎ ነገር ካብ እግዚአብሔር ቁጽጽር ወጻኢ ግን የለን ንእግዚአብሔር ድሳኣኑ የለን ምክንያቱ ቃሉ ከምኡ ይዝብል ነብርሃሙን ከምኡ ኢሉ ወይ ኢየሱስ ጎይታይ ኣብ ኢሳይያስ 40 ካብ 12 ንበይና دحن كاب إسرائيل كيتنو حنا كاب إسرائيل شوعتن كم بي يسوع قويتاي مخنياتو حزب إسرائيل سبخاب بالنجار مسحلا بوسي تسفاي لان كاب حجنيو أبكيو بك مخنياتو تاي نحنا نري مش بك تسفاي لان يعني كل نجار مدربة داخلنا حد جزيت زي كال بك مخنياتو تسأبنا يو نجار يدونغوي بك أيكونه نينبل حد نحنا مفتاح كمان نمسينا إذن حنا مفتاح كنتاي مسيكم بفتصوم نا إجزابير مفتاحي ونسلام نعرف تنسقون بر نحنا مفتاحي نسلام أيكون مش نتحسنا أبراهام مفتاح مسيكو تمفتاح كن نتاجزو مبتس أبتس يتأخينات تابع لهم زمتو مفتاحي سلام يحبتهم هذا زي بعلناون مفتاحي مثلنا مو بس جزء سقوم تنا نفتحنا قرالو كن السنة عرفتنا يكون نسلامنا يكون نا إجزابير كون كلوج نعرفت نسلامنا يسوع كريستوس قويتاي إجزابير كا كل زخيل أملاهي أتا يعقوب كم يدعى خمس سبيل أتا إسرائيل كم يلقى خا مجدي كاب إجزابير حبيتيا فردي كاب أملاح حليفي الكا تزارب لهم هجي بكا نزارب يناكو حد تاين بكا زي كاب كت زي أفتسيم كاي كوني زي بعلنا أسيم نجبر بكا زي كوني زي تسفاي بلون إلا كاب أفنا كمان قال نوسينا
ንርስና ጥራይ ይኮነ ከማን ንኻሎት ከማን ተስፋ ነቆርጽና እንድሕር እምነትና ከምቲ እግዚአብሔር ዘልዮ ቦታ እንተዘየለ ከምዚ ሕጅ ዝብለና ዘሎ ካብ ቁጥጥር ወጻኢ ከምዚ የለ እንተዘይስተውዕልና ኩሉ ግዜ ከምኡ ንብልና ንኻሎት ከማን ተስፋ ነቆርጽና ንርስና ጥራይ ይኮነ ግን እንተ እግዚአብሔር ሎም እንታይ ይብላሎ ካብ ቁጥጥር ወጻኢ የለን በቃ አባኹም ከቢድ ትብሎ ነገር ንዓይ ከቢድ ዝባሃል የለን ኢየሱስ ጎይታይ ኮሚሎ እቲ ወሰናት ምድሪ ዝፈጠረ እግዚአብሔር ዘልዓለማዊ አምላክ ከም ዝኾነ ከምዘይ ደክም ከምዘይ ሕለል አእምሩ ከምዘይ ምርመር አይትፈልጥ እንዶ አይሰማዕካ እንዲኻ ኢሉ እዚ ሁሉ ሳይሰማዕካ እቲ ሰማዕካ ያሳብ ልብኻ እተኻየር ንሰምዒና እኮ ሓደ ግዜ ግን በእምነት ኣብ ልብ ምሶም ስለዚ ሓበረሲ አይጠቀሞምን ንርኢና እኮ ሙሽ ብዛዕባ አምላኽ ይውረየልና እኮ ግን በእምነት ምሳና ስለዚ ሓድር ኩል ግዜ ሓደሽቲ ኢና ኩል ግዜ ገልጠምጠሚና ንብል እርፍ አይንብልና ከም ህዝብ አምላኽ ግን እግዚአብሔር እንታይ ይደለና መሲኩም ዕረፍ ክንብል እግዚአብሔር ኩሉ ይኽእል እዩ እግዚአብሔር ኩሉ ይኽእል እዩ እግዚአብሔር ድጨንቆ የለን ኣብ ልዕሊ ኩሉ በዓል ስልጣን እዩ ዕረፍ ኢልዎ ኮነ አብርሃም ዕረፍ ገልጠምጠም አይትበል ሕጂ ደጊምካ ናብ አጋር ናብ ካል አይትተው አነ ኩሉ ዝኽእል አምላኽ ፍጹም ኩን ኣብ ቅድመይ ተመላለስ ኢሎ አነ ኩሉ ዝኽእል አምላኽ መጨረሻ ክላለዮ አነ ኩሉ ዝኽእል አምላኽ ዕረፍ بخال عيت مرح بخال عيت مرح سبز لك عيت تسمع عرف أنا كل زغل أملاقي بك سوى أخو أنا كبز حكى عزبل أخو أنا قبل البرق تقدوك تقولها ويكا كبر نجار كابها أخو تيزبل أخو أنا هذا زي مش يسوى عنا ببزح نجار نحلف جن بقت أما قدنا تسفى نورز نمنتاي تزقات أمنا نجار تبي بيوتنا زقات أم نجار تشالنج تزقات منا نجار زنتاي هون مسيكم ندحيس كم نبل قبرنا كم قد أملاك كم حسب أملاك يوصلنا جن إخزابير تعيز لنا أنا كل زغل أملاك أبكر ما يكون بك كوايسي نيمان نسأجام عيتبر أبكر ما يترى يكون إمبر أنا زبل كوس زقبر أملاك أنا زبل كوس زفتم أملاك بك مهنياتو نسأليه نجارالو هنا بزح نجار زخبدنا نجارال كم قدنا زوجنا كم حسب أملاك زوجنا كم فقد أملاك زوجنا challenge አለው ምክንያቱም ነህና በደም ክርስቶስ ተዓደግና ወሉድ አምላኽና ተጻራራይ ካለን ናይ ተጻራራይና ዓላማ እንታይ ካብ እምነትና ክንዘብል ካብ ሐሳብ አምላክ ክንወጽእ ካብ ፍቃድ አምላክ ክንወጽእ እግዚአብሔር ከንታይ ይብለና ካብ ቁጽጽረይ ወጻይ የለን ካብ ቁጽጽረይ ወጻይ የለን አነ ኩሉ ዝኽእል አምላኽ በቃ ተበቲኑ ዝበልካዮ ሞይቶ አይከውን ዝበልካዮ እግዚአብሔር ግን አይሞተን ይዝበል አይሞተን በቃ አይከውንን ተልካያስ እግዚአብሔር ከ አይሞተን ይዝብለካ ምክንያቱ ህያው አምላኽ ይንስ ንዝሞተ ህያው ዝገብር አምላኽ ምክንያቱ ቃል አምላኽ እንታይ ኣብ መንሽም ተሄድናኮ በቃ እስኻብ ዝተትነብር እዮም ኮይሎም ኢየሱስ ተትነብር ኢሎም ነሬ አይነበርኩ አነ ኩል ግዜ ሓደ ሞይቱ አይ بيوت أنا هنا عاي كل حالي مغنياتو أنا قويت عموتاتم قويت حيوان زابير كومي مويتو زبال كايو نعم لكن جنايو مغنياتو نتنقص عصم تنبه لهم يلوكو نتوعي نجار كوي كون تنبه نعصمي كو تنبه لو زابير نعصمي منهم تسفازي يقولوا نعصم تنبه لو وا ساراكو نور ساري ايكو سيحقا كم إذا إز ترايد يفلت وا إلى كو سيحقا بوشتو هنا تسعة إلى أو أملاك 130 ولا هون 140 هون انتفتي أملاكسي كل زخين أملاكي بك تفتي خاص تنصحني خير قال حتيلن فتو منبر تنصحني قال تزارب منبر وديك هوسي مغنياتو نعود ጨንቆ يلن ካብ ቁጽጽር ወጻኢ አምላክ የለን እግዚአብሔር ኮም ይዝለና ሎሚ አና ህዝብ አምላክ እግዚአብሔር ኮም ይዝለና ክንእመኖ ይደለና ኢየሱስ ክርስቶስ ጎይታይ ክንእመኖ ይደለና ሎሚ ምክንያቱ ዘመረት በዓላስ ምሳይከሙ ተዋሂድ ምክንያቱስ በቃ ውሽጥ ይዝመጸንታይ እግዚአብሔር ክንእመኖ ይደልይ በቃ
ልብና خعرف ይደልዩ እግዚአብሔር ኩሉ ዝኽእል አምላኽ እዩ ምናልባት ኣብ ዘመንና አይንርኢ እንኸውን ኢድ አምላኽ ብዙሕ ክሰርሕ አይንርኢ እንኸውን ኢድ አምላኽ ግን ስለዝደኸመ ይኮነ አምላኽ ስለዝደኸመ ደቂሙ ይፈልጥ ቃሉ ሆም ይዝብል ከም ዘይደክም ዶ ከም ዘይሕልል አይትፈልጥ እንዲህ ግን እንታይ ንሕና ክነስርሖ ኣለና ነቲ ዝሰርሕ አምላኽ ንሕና ክነስርሖ ኣለና نحن خنتعمو نحن سكن متشؤل لنا كسرح زي كم متشؤل لنا ترديهم دا توقوانسنا أيسرحني ناتنا نجر نقدمنا نتعبي أملاك بدحينا دربينا أملاك كسرح لك عشرين ناتين نأملاك عين فلتوينا مغنياتو يوحنس كم يلوكو أفقر زي نبر نأملاك عين فلتوني مفلات نأملاك مقدام نأملاك مفرحي ترديهم نأملاك تقدمون لك نات كان نجر أقدمك إذا أملاك زرقة حيل كامل سبعة يحسبني عواتي لومي تسمعنا نمبر ناتنا نجر عين قدم أبكر مجزابير نودا بق أبكر مجزابير تحت نبل أبكر متهم خوانا زعابي تحت نبل أبكر متهم مهارانا تحت نبل إذا أملاك تسرح متان سماي زفت أرى جزابير مسيو أبكر حواري وديو حتى بس نعنا أبنتنا أنا مني أبكر من عقل قالي أبكر من خالق تحت كبر زي كده هو أماي إذا أملاك بهم يتسرح إجزابير نتوحي تحسس أجهبه نعبويات كأي معتم نحنا قطعت مبال سألنا كم هزبي بسبيشال نحنا أنا خنقرأكم سبيشال أنا ما أدري ولا يوسع قن حق خزارة بالنا كم هزبي نحنا كم إيرتراويان عين كزاز علينا نمنت كمينا في نايرون نجزابير مفلات إجزابير كوم جززاي مفلات إجزابير كو تحت مبال مفلات إجزابير كو خباين نسخات بلز أبز مسا أبز ما ترخص نسخات تزارب كاسي كالوت يروحوا نجزابير مفلات نسي نسخات نويح تمكر لك مون عارية بزي أديب نبرخة تكون إلك أفدق مهاب نجزابير مفلات أملاك أبويا عيد السر أملاك يتلوتن نحنا نملس فليتي أنت الأملاك ما جمر حق برازلني تحت قبل على النخا كسرح متان إجزابير إلك زابير كسرح تحيال إلك كسرح متان يسوع قويتاي سلازي قومي له أي سمع عنده كل زغير أملاك يلو ندقوم حيلهم نسونف كابر تعي وسخ أقواز يدخلون يحللون أباز حكمة سنكل يلوم يودكو بك نايباز حنا يكونه نايجوزنا يكونه نايجولا يكونه جوبز ولا لخصش كبير خيري إجزابير جن نتودي تسعة خمود تسعة خوجي خيري مخنياتو كتك أمال تريلي توديا عين موسى يدخلون يكذب ودميزن إسرائيل عمزيكو إجزابير كريوس لزلونة تزبو بك عينوس قح حبيلو خيري إذا ديو دخام زيبلو بك كاب إجزابير وتعيلن كاب قطة إجزابير وتعيلن يسوع قويتاي إجزابير سمي بارا انتهي الواقع إجزابير كابانا وتعي قداي يقول أملاك عب سماي كوينو كل قداي مسانة أساس رمبر كالز عيو يقول بك داويد نمتى يمسكوا أب مسحب قدس داويد تسويه داويد تقبيه نحن آخر لو ما حدش كده مسحب قدس كمية نسحاتكم كاب تقبعات علىكم نحن تقبينا تقدسنا تحاتمنا هنا مخنا تقبينا هنا قبعة زلنا هنا بإجزابير تسوعنا هنا إجزابير كابانا وتع قداي يقول تايلون داويد يسوع قويتاي إجزابير قواساي يقول بك إجزابير سي قواساي مخناتوس قواسا أنت هيد مسيلكو قواسا كل جزء نقحكم قواسا كالو قداي يقول أبي داويد كسوع عنك لكو أو قسنا نبرة خبرين كلكو سدرابيتكو تأكيبا نسوقن مستنا واقع عنه بق مستنا واقع تأكيبهم بلعون يا رب قداي مسوس لازخون إجزابير مبر أبت ما أدهم كمان أي ما أتول جن مستنا واقع قداي لبوس مستنا واقع لب إجزابير مساناي كلا عيوه يقولون كلا حساب يقولون نعنا يو إجزابير نبزع واناي نداويد أويعو قواساي يلو مخنياتوس كاب نقص النت كاب تاب قوس النت سكاب نقص النت حليوه
ካብ ንግስነት ስጋብ ጥራይ ኣይኮነን ኣብ ንግስነት ምስ መጸ ኸማ ካብ ኢድትኩ ካብ ቤት ውስተልዓለ ከጥፍኦ ዝተልዓለ ካብኡ ኻናቂፉ ሕጂ ጓሳይ እንተበለስ አይገርም እግዚአብሔር ጓሳዩ በቃ ኣብ ልሙዕ ሻኽ አይውለን ናብ ዝዓርፈሉ ማይ ይመርሐን ንሱ ንነፍሰይ ይህዳአ ምክንያቱ ዳዊት ዘይጋጠመው ነገር የለም አና ካብት ዝገርመን ከማን ኣብ ቀዳማይ ሳሙኤል ምዕራፍ 30 አለው ኢየሱስ ጎይታይ ኩላና ነው ኣብ ቀዳማይ ሳሙኤል ምክንያቱ ታይርስኩም ንሱ ሲን ታይሉ ንነፍሰይሲ ይህዳ በቃ ንነፍሱ ዘጽናዕንሲ ኣብ ኩሉ መገዱ ዝሕልዎ ኣብ ኩሉ መገድና እግዚአብሔር ጓሳናይ ይሪኤናይ በቃ እግዚአብሔር ይስዕበናይ ዘጀመረና ዘወድእ ንሱ ኣብ ቀዳማይ ሳሙኤል ረይዎ ምዕራፍ 30 هجتايل مسيلكم زغرم نغري مخنياتوس اماليقاويان زبحالو كل غزي አጽር ህዝብ አምላክ ዝላዓል ጸላኢ ህዝብ አምላክ ጸላኢ ናይቲ ዝተሓሪ ህዝብ አምላክ ጸላኢዮም ኣብ ዘጻት ምዕራፍ 17 እዩ ምዕጋት ዝጅምር እግዚአብሔር ካ መወዳት እንታይሉ ኢዱ ናብ መላል ኢላይሉ ናብ ዙፋን አምላክ ያልኢላ እትናዋና ኢዱ ዘልዕል ኢዱ ናብ እግዚአብሔር ዘልዕል ኢየሱስ ክርስቶስ ታይሉ ንዓይን ምንታይ ተሰጎኒ ይልውን ሳውል ዋ ብጸላል ብርሃን ዳሃርም كم زجيرو عين زعورسي أنا من كوين إيد سوقي لمنتاي اتناباقي سوقه نتناباقي استنكفه نجز نعوي نسو أبكندانا دوزبل نحنا هنرم كنا مسانا زخون هجين تايلو أمالي قزبلو حجي كفو يو قلنا تايلو أبزاب وتازي أمسيهم نتهزبي كله بدحر ساول بدحر داويت ماتيس نتهزب ماريخهم نتهزب عنت بوتا عندي دوم كيدوم اتهزب نتاي غيرو شو مسيكم انا منتاي خمس زمصلكم نسوسي ننفسه يهدا ايلو داويت بእግዚአብሔር አምላኩ ልቡ ጸንዐ ይብል ዳዊት በዓል ይኮነን ኮግን እግዚአብሔር መስኡ ስለዘሎ ካብቶም ካልኦት ህዝብ ፉል ይዝገብሮ ካብቶም ካልኦት ህዝብ ንዓና ፉል ይዝገብረና እግዚአብሔር ምሳና ምህላዊ መንፈሱ ምሳና መሃዊ ምክንያቱ ዳዊት ኣብ ዝጓዓዘሉ ዝነበረ ካብቶም ህዝብ ኮስተፈለ ተሐሳስባይ ካብቶም ምስኡ ዝነበሩ መኻይዱኮ ፉል ይነሩ ና ነለካ ጎይታኻ ለማ አንተ ኢዱ እግዚአብሔር አሕልፊ ይብካይ ሁሉ ከሎ ላ ላ ላ ዳም ይኮነ መገድ እግዚአብሔር አይኮነ እሱ ሐሳብ አምላክን ፍቃድ አምላክን ንአምላክ ዘን ስለዝሆነ ብኻልኦት ተደፊዩ ዝሆነ አይነት ነገር አይገብርን ኢየሱስ ክርስቶስ ጎይታ ሕጂ ካንታ ይሉ እቲ ሁሉ ህዝብ ክናዓብን ከሎስ ንበይኑ نفس كل حزبي نفس وقف بزعبا وداتنا والدون سلستمرده نداويت بدار بأمن قتلو يبلو نورو أزوج أنا داويت كنا بإግዚአብሔር አምላኩ ልቡ ጸንዐ ዳዊት አይገርምን አምላኩ ጸንዐ ዳዊት ድማ ታይሉ ሽዕ መስይኩም ዳዊት ኩሉ መፍትሒ ካብ እግዚአብሔር ይሉ ንእግዚአብሔር ድጨንቆ የለን ዳዊት ዘሊሉ ከርክቦ ማይከደ ዳዊት ዘሊሉ ከርክቦ ማይከደ ኤቦድ አምጸለይ በቃ አምጸለይ ተንበርኪሁ ናአምላክ ታይሉ ነዞም ጸላእተይ ሲከርክቦም ደይሉ ብርግጽ ከተርክቦም ሃይሉ ንምንታይ ተዓወትናቱ ይኮነ ተዓወትናቱ እትወገ ግን ናይ እግዚአብሔር ከት ብርግጽ ተርክቦም ሃይሉ ከይሉኸ አሞዳታ እንታይ ብል ኩሉ ዳዊት ከአ ነተ አማሌቃውያን ወሲዶም ዝነበሩ አምለሶ ዳዊት ንክልቲኦም አንስቶም አምለሶ ካብ ንሽቶ ክሳዓቢ ካብ ወዳቱን ካዋሉን ካብ ዝተዘምተ ዘበለ ኩሉ ወሲዶም ዝነበሩ ገለኳ አይጎደሎምን ወላ ጸላይ ወሰደልካሲ አምላክ ዘምልስ አምላክ ሙሽ ከሚሉ ኩኩብታን በቃ ወዘሰድ እንታይ አና ከመልሰ ምክንያቱ እግዚአብሔር አምላክ እጽፍ ገይሩ ዝመልስ አምላክ ኢየሱስ ክርስቶስ ጎይታይ ጸላቱ ወሲዶማሙሽ ዳዊት ግን ሃይቶ ተርከቦ ማብርግጽ ይለው አርኪቦ ኩሉ ምርኩ መልስዋ ካብ ዳዊት ተልዓለ እዚ ካብ እግዚአብሔር ተልዓለ እግዚአብሔር ምሳናይ ኣብ ኩሉ መገድና ምሳናይ ኢየሱስ ክርስቶስ ጎይታይ ኩሉ ዝኽእል አምላክ እዩ ኢየሱስ ጎይታይ
ክብሪ ንዑ ይኹን ኣምላኽና ሰናይ ስለዚ ዳዊት ንሱ ኢሉ በቃ እግዚአብሔር ጓሳ እዩ ዝጎድለኒ የብለይ ንሕና ኻ እግዚአብሔር ጓሳና እዩ እግዚአብሔር ሓላዊና እዩ ምክንያቱ እቲ እስራኤል ዝሕልው እንታይ ኢሉ ኣይተኸስ ኣይድቅስ ንሱ ነገርካ ክትዕንቀብሲ ኣይሓድገካኒ ምክንያቱ ንዓኻ ዝሕልው ኣይተኸስን ኣነ ባዕለይ ክሕልው ኣይክእልን እኮ ናተይ ሓለዋ እኮ ደረቴ ኣነ ጸለይ ክወፍር ከም ዘለኒ እግዚአብሔር ይፈልጥ ክጽሊ ከም ዘለኒ እቲ ውግእ ግን ናይ እግዚአብሔር ዘድሕነና ኣብ ንኸዶ ዘበለ ኣይመስለናኒ ሓደ ግዜ ግን እግዚአብሔር ይባልሐና እዩ ካብቲ ጸላእ ዘጻወዶ መጻወድያ እግዚአብሔር የድሕነና እዩ ዛስዋይ እግዚአብሔር ጓሳ እዩ ዝጎድለኒ ካ ይብለይ ኢየሱስ ጎይታይ ክብርና ኣምላኽ ይሁን ምክንያቱ እግዚአብሔር እንደገና ካ እንታይ መስልኩም ኣብ ቃሉ ኣተስፊናይ እንታይ ኣተስፊና መስልኩም ስለዚህ ደኸምና ዝገድፈና ኣምላኽ ከም ዘይኮነ ኣብ ኩሉ ነገርና እግዚአብሔር ደው ዝብለና ምክንያቱ ኣብ ዕብራውያን ደስ ዝብለና ቃል ኣሎ ንሳ ሓደ ግዜ ንዓይሽ ስለዝተዋህበትኒ እየ ከማን ምክንያቱስ ሓደ ግዜ ከም ምሰርኩስ ዝም ክብን ከሎ ከምዚ ደሲ ውርውር ኢሉስ እቲ ቃል ትመጽ እንታይ ዝብል ቃል ኣይሓድገካኒ ኣነ ከቶውን ዕሽሽ ኣይክብለካኒ በቃ ኣምላኽ እንታይ ኣይሓድገካኒ ከቶውን ዕሽሽ ኣይብለካኒ ንምንታይ ስለዝደኸምካ ምክንያቱ ክጽውዕና እንከሎ ብርቱዓት ስለዝኾንና በቃ መሪጹ ገለ ጉለት ዘይብሎም ገለ ተጽውዕና ነይሩ ታይዳ ኾንካ ደጎዲልካ ናብ ዝኹን በለና ግን እግዚአብሔር ክጽውዕና እንከሎ ምስ ድኻምና ይፍቂርና ጸላእቱን ከለና ይፍቂርና ምክን ጸላእቱ ማለት ኣይመስልኩም ነቲ ናይ ኣምላኽ ኤገነስ ናይ ኣምላኽ ሓሳብ ዝኸይድ ኤገነስ ናይ ፍቓድ ኣምላኽ ዝኸይድ ነቲ ሓሳብ ኣምላኽ ዝጻረር ከምኡን ከለናስ ኣፍቂርና ሓሳቡ ዘይንገብርን ከለናስ ኣፍቂርና ሕጂ ናብኡ ምስ መጻና ዳ በገለ ነገር ምስ ደኸምና በገለ ነገር ምስ ጎደፍና ከምኡ ይመስለና ከም ስለ ዝኾንኩስ በቃ ገዲፉኒ ከም ስለ ዘለኩ እግዚአብሔር ግን እንታይ ኣይሓድገካኒ ኣነ ከቶውን ዕሽሽ ኣይብለካኒ እዚ ንመንነቶም ዕብራውያን በብዙሕ ነገር ዝሓልፉ ካብ እምነቶም ክምለሱን ዝደልዩ በቲ ዝወርዶም ዝነበረ በቃ ካብ ሕጂ ነውሲ እዚ ነገር ኣይከውንን ዝብሉ ዝነበሩ ኣይሓድገካኒ ኣነ ከቶውን ዕሽሽ ኣይብለካኒ ኢሉና እግዚአብሔር ስሙ ይባረክ ኢየሱስ ጎይታይ እንደቅ እስራኤል ካኸሙ ኢሉ ኢሳይያስ 54 ኣብኡ ዘሎ ሁሉ ዝፈተየ ምክንያቱ እግዚአብሔር እንታይ ኢሉ ኣብኡ እቲ ናባኺ ዝውርወር ኣሎ ባይዘወይ ወላ ኣብ ዝኾነ እዋን ብሰባት ገይሩ ዝውርወር ነገር ኣለና ብጸላእ ዝውርወር ኣሎ ብጸላእ ዝፍተን ኣሎ ኩሉ ኣብ ኩሉ ነገርና ግን እግዚአብሔር እንታይ ይብልስካ እቲ ናባኺ ዝተወርወረ መሳርሒ ሁሉ ኣይክጠቅምን እቲ ክረትዓክ ዝተላዕለ ልሳን ኩሉ ካ እንታይ ክትረትዕዮ ኣኺ ክትሟገተካ ዝተላዕለ ልሳን ስንታ ክትረትዕዮ ኣኺ እዚ እዩ ባሮት ርስቲ ጽድቅ እግዚአብሔር ይብል ንምንታይ ያስኩም ንሕና ዝዋገአና ኣሎ ንሕና ዘይነስተውዕሎ ምክንያቱ ሊሚት ኢና ንሕናኩም ግን እግዚአብሔር እንታይ ንዓኹም ከውግሉ ዝተሰርሐ መሳርሒ ኣነ በቃ ኣይወኸውንን ቃሉ ከምኡ ስለ ዝብለና ነቲ ቃሉ ክንእመኖ እግዚአብሔር ደለና ኢየሱስ ጎይታይ ምክንያቱ ጸላኤ 10 ግዜ ጸላእ ክንጽውዕ ኣብ ሓድሽ ኪዳን ቡዲቱ ከይስሕትዎ እንዳተባህለ የተጸውዑ እምበር ሓያልዩ ብርቱዕዩ ጸላኤኩም ዝብል ኣይተጸውዕን ቡዲቱ ከይስሕትዎ ስፍራ ኣይተሃብዎ ምክንያቱ ስፍራ ዝደሊ ስፍራ ይደሊ ስለ ዝኾነ ጸላኢና ስፍራ ይደሊ ንሕና እንተዚሂብና ኢኻ ስፍራ ይብሉን ደገና ኣብ እምነትኩም ደው ኢልኩም ተቃውሞ ምክንያቱ እንታይ ንሱ ይዘውራሉ ዝውሕጦ ደልሽ ይዘውራሉ ንስኹም እንታይ ግበሩ ኣብ እምነትኩም ምሳይ ደወሉ ወላ ሓደ ነገር የለ ኢየሱስ ጎይታይ ኣብ መጨረሻ ኣብ ሓድሽ ኪዳን ኣነ ብጣዕሚ ዝገርመኒ እንታይ እዩ እግዚአብሔር ፀዊዑ ሓሳቡ ባእኻ ክፍጽሞ ዝደለየ ማንም ሰብ ዝኽልክሎ የለን ማንም እንድሕር ባእኻ ሓሳብ ኣላቶ ሰባት ኣብ ቅድሚኻ ስለ ዝተገተሩ ንስኻ ከምዚ ትገብርንኻ ስለ ዝበሉኻ ገለ ይኮነን እግዚአብሔር ሓሳብ እግዚአብሔር ክትፍጽም ኣኻ በቃ ወላ ደው ይበሉ ሰባት ሓሳብ እግዚአብሔር ባእኻ ክትፍጸም እያ እታ እግዚአብሔር ዝበለካ ክትፍጽም ኣኻ ንምንታይ መስሊኩም ብዙሕ ነገር ይመጸካይ ብዙሕ ማዕበል ይለዓለካይ ሐዋርያ ጳውሎስ ንዓይ ከምቦን ከለሁ ብቃል ኣምላኽ ንሱ በቃ እግዚአብሔር ዝበሎ ዝገብር ኣምላኽ ናይ ክእለት ናይ ሐዋርያ ጳውሎስ ኣይኮነን ሐዋርያ ጳውሎስ ኩሉ መን ይዝቦ ክእለቱ ንዑ በላ ነቲ ኣገልግሎቱ
ኣገልግሎት ከኣል ስለ ዝገበረኒ ይዝብል ዘለኹዎ ብጸጋ ኣምላኽ ይዝብል ንኣገልግሎት መዲቡ እሙን ዝገበረኒ ዝብል ካብ ኣፋናብስ ኣድሕንኒ ይብል ካብ ብዙሕ መከራ ኣውጪኒ ይብል ንዑ ዝወስዶ ወላ ሓንቲ ነገር የለን ኩሉ ክብሪ ንመን ተጠቕሊሉ ንእግዚአብሔር እዩ ምክንያቱ ዝጸውዐካ ኣምላኽ እዩ ኩሉ ዝኽእል በቃ ኣገልግሎት መዲቡ እሙን ክትከውን ዝገበረካ ንሱ ተረዳ ኣገልገልቲ ሓድሽ ኪዳን ብመንፈስ ክንከውን ከኣልቲ ገበረና ክኢላ ዝገበረካ ንሱ ናትካ ወላ ሓንቲ ነገር የለን ካብ ሓለፋ ኩሎም ጻዓርኩ ኢሉ እዙውን ብጸጋ በአምላኽ ጸጋ ሕጁን ናይ እግዚአብሔር ጸጋ ይሰርሕ ናይ እግዚአብሔር መንፈስ ይምሰኻል ኩሉ ካብ እግዚአብሔር ኣመወዳእታ እታ ዝበሎ ከም ዝፍጽማ ተዛሪቡ ሓንቲ ቃል ደስ ብል ንሱ ተዛረባላ ኩላትና ክነምባይና ኢየሱስ ክርስቶስ ጎይታይ ምክንያቱ ንሕናውን ሎሚ ከምኡ ክንብል ስለተሪና ነቲ ዝበለኒ ነቲ ተዛረበኒ ያአምነ ይዝብል ኢየሱስ ጎይታይ ኣብ ግብረ ሐዋርያት ምዕራፍ 27 አላ ኩላትና ነዛ ቃል ዚኣ ንፈልጣ ኢና ግን ብእምነት ኣብ ውሽጥና ትወሃሃድ ኢየሱስ ጎይታይ ካባይ ጀሚርካ ኩላ ራእታ ይብል ከምኡ ንብል ግን ታይ بأمنة مسانا حبر لو ما عندي سمعنا يقال بأمنة مسانا حبر እግዚአብሔር ይርዳና በቃ كن امنو ኢየሱስ ጎይታይ ንሱ ሁሉ ዝኽእል አምላክ ሽዑንታይ ለመስኩ ሐዋርያ ጳውሎስ ምክንያቱ ሐዋርያ ጳውሎስ ኣብ ኢየሩሳሌም እንታይሎ ጎይታ ከምዚ ኣብ ኢየሩሳሌም ዝመስከርካለይ አብሮም ከአ ክትመስክር ካብቶም ኩሎም ኣብ አተሳፊሮም ዝነበሩ ናይ እግዚአብሔር መደብ ናይ እግዚአብሔር ዕላማ ዘለዎ ሰብ ጳውሎስ በቃ አመናቱ በፍታው ይኮነን ኣብታ መርከባት በመርጪ ይኮነን ኣብታ መርከባት ግን ኣብታ መርከባት ይሎ አቀድሙ ከማን ተዛሪቡ ምክንያቱ መንፈስ አምላክ ዘለዎ ሰብ ስለሆነ እዛ መገድ እዚያ ጽቦት ይኮለትኝ ንጳውሎስ ግን ያመኑ ግን እግዚአብሔር ተዛረቦ ነገር ስለዘሎ እንታይሉ በዘይ ምግቢ ብዙህ መዓልት ምስገበሩ ድማ ጳውሎስ አማኸሎም ደው ይሉ በሎም አቱም ሰብ እቲ ካብ ቀረጤስ ከይነቀልኩም ሰሚዕኩም እንተ ትኾኑስ ግዲ እዚ ጸበባን ጉድኣትን እዚ አይምረኸብኩም ነይሩ ሕጂ ድማ ዛመርከብ ዚኣዳ አንበር ካባኻትኩም ሲ ሓንቲ ነፍስ እኳ ኣይክጠፍእን ያሞ ክትሃድኡ እልምነኩም ኣለኹ ሕጂ ዋ ልምምድ ናይ እግዚአብሔር ይገርመኒ ንምንታይ ዝልኩም እዚ ኣብ ማእኸል ማዕበድ ይኹም ዝብዘሎ ኣብዝ ከልናይናኮ ወላ ሃዲና ከመኖ ሃዲና ኹም ኣብ ማእኸል ማዕበል ኣብ ባሕር እናተናወፀት መርከብ እናተገላበጠት እንከላሲ ሕዱ ይብሎ ማለት ነቶም ህዝቢ በቃ ሕዱ ምክንያቱ ንእግዚአብሔር ተለማሚዱ ወይ ካብ ቁጽጽር እግዚአብሔር ወጻይ ዝኾነ ነገር ከምዚ የለፈለች ታይሎም ሸው በቃ በዛለይት እዚያ ኢልዎም ሸው በዛለይት እዚያ እቲ መልአክ ናይቲ ኣነ ዝናቱን ዘገልግሎን አምላኸይ ኣብ ጥቃይ ደው ኢሉ ጳውሎስ ኣብ ቅድሚ ጌሳር ደው ክትብል ኢኻ እነሆ ነቶም ምሳኻ ዝሳገሩ ኩላቶም አምላክ ሂቡካሎ ኣይትፍራሕ በለኒ አቱም ሰብ ኣነኻ ከምቲ ንሱ ዝነገረኒ ከም ዝኸውን ንአምላክ ኣኣምኖ ኤሞ ስለዚ ኣጀኹም በቃ ንአምላክ ሲ ይኣምነ ከምቲ ንሱ ዝበለኒ ዝኸውን ንሪኦ ዘለና ክፉ እዩ ንሪኦ ዘለና ገልበጥበጥ እዩ ምክንያቱ ዘለዎም ደርቢዮም መርከብ ተሴራ ግን እንታይ ኢሎም እቲ ዝበለና አምላክ በዛለይት እዚያ ኖኤ ዝኣምኑ 276 ነፍሲ ሓንቲ ነፍስ እኳ ካባኹም ኣይክጠፍእን ኣነ ንመን የደኣምን ነቲ ዝበለኒ የዝኣምን ነቲ ዝሪኦ ኣይኮንኩን ሎሚ ነቲ ንሪኦ ኣይኮንናን ነቲ ዝበለና ንእመን ነቲ ዝተዛረበና ንእመን ነቲ ብዙሕ ነገር ንሕና እግዚአብሔር ብዙሕ ነገር ዘጨነቀና ነገር ክህሉ ይኽእል ብዛዕባ ብዙሕ ነገር ብዛዕባ ናብራና ብዛዕባ ቤትና ሓዳርና ብዛዕባ ደቅና ብዙሕ ነገር ግን ነቲ ዝበለና አምላክ ንዑ ንእመን ነው ንሱ ሁሉ ይኽእል ከምቲ ዝበለንስ ከም ዝገብሮ ሲኣምነ እዩ አንተ ነፍስ ከይጠፈት አብ ይበጽሕ ሮም በጽሕ ንሱ ግን እቲ ዝሪኦ ነገር ግን ታይ ተስፋ ዘቁርጽ ተስፋ ዘይህብ በቃ ነፍስኻ ዘቀብጽ ግን ጳውሎስ ታይ ተረጋጉ ወረ ምግብ ብልዕሎ ከማን ዳሓርስ ምግብ ብልዕሎ ምግብ ተራይካ ሓትሎ ነዚ ከምዚ ምክንያቱ ከም ኢልና ሓደ ኣብ ከልጠምጠም ዝነበረሉ ባሮንቱሲ ተመሊስና አቲና ሕጂ ተመሊስና ምስኣተና ለይቲ ሰብ የለን ጽርጽር ትብል ኣድግጥሪያ ትስማዓው ሕጂ ምስኣተና ክዳነይ ተማሉ ለይል ንሓደ
ምክንያቱስ ሓድሽ መርዓዊ እዩ ክዳን የተማሉ ለይን ሕጂ ናብታ ገጹን ከይድን ከልና ጥሜት ከዓ ሞይትና ኢና ሕጂ ናብቲ ገጹ ምስከድናስ ነታ ናይ መርዓ ክዳውኑ ገለ መልክ ንወስድ ዘለ ምስለናስ ድስትስ ተሰኽቲታስ ድንሽ ብስጋ ያቆ ገዲፎማ ኸይዱ ድንሽ ብስጋ ገዲፎማ ኸይዱ ሽዑታ ይብላ አታ ለዚ አብጋዝ ከያ ኮፊላ ነዚ አብሬ ብሬት ብላለኻ ሸርሸር እንዳበለ ብሉና ለዓል እጂ ሓደ ግዜ ታይ በዚልኩም ከበርት ነገራት አሉ በቃ ወላ ነቲ ንስኻስ ከተሐድ ዘይገብረካ ልዕሊ ዓቕምኻ ልዕሊ ኩነታት ዘጋጥመካ ነገር አለ ግን ንእግዚአብሔር እንተ አሚንካ ግን እቲ እግዚአብሔር ዝበሎ አባኻ ዝፍጸም በቃ እቲ እግዚአብሔር ዝበሎ በቃ ኢየሱስ ክርስቶስ ጎይታዬ ኢየሱስ ክርስቶስ ጎይታዬ ሎም እግዚአብሔር ታይ ዝብለና ዘሎ ተአመኑኒ አነ ዝርኢ አምላክ ካብ ቁጽጽረይ ወጻእ ዝኾነ ነገር የለን ብዛዕባኻ ባትኩም አነ ጉዳይ ምስካሊ የልብለኝ ጉዳይ ናትኩም ብዛዕባኩም ጉዳይ እግዚአብሔር ስሙ ይባረክ ኢየሱስ ክርስቶስ ጎይታዬ እግዚአብሔር ስሙን ዘላለም ይባረክ ነቲ ቃሉ ኻነ እመን ነው እግዚአብሔር ክረድአና ኢየሱስ ክርስቶስ ጎይታን አምላክኒ እግዚአብሔር ስሙ ይባረክ ኢየሱስ ጎይታዬ ስለተ ቃል ንጸልይ እስኪ ኢየሱስ ጎይታዬ አሜን እግዚአብሔር አብይኻ እግዚአብሔር አብይኻ እግዚአብሔር አብይኻ አምላክና ስምካ ይባረክ